ኮሌጅ ስነፍልጠት ጥዕና ኣስመራን ሻድሻይ ጊዜኡ ብዝተፈላለየ ዓውድታት ከምሁሮም ዝጸንሐ 163 ደቂ ኣንስትዮ ዝርከቦም 477 ተምሃሮ ብ12 ሓምለ ኣብ ቀጽሪ ዩኒቨርሲቲ ኣስመራ ዝተኻየደ ስነ ስርዓት ብዲግሪን ዲፕሎማን ኣመሪቑ። እቶም ብዓውድታት ምእላይ ሕሙማት ፋርማሲ ከምኡ ጥዕናን ተሓጋገዝቲ ጥዕናን ዝተመረቑ ተምሃሮ 174 ብዲግሪ 303 ድማ ብዲፕሎም እዮም። ሚኒስተር ጥዕና ኣሚና ኑር ሕሴን ተመረቕቲ ብሓፈሻ ኣብ ትምህርቶም ጸብለልታ ንዘርኣዩ ድማ ብፍላይ ፍሉይ ሽልማትን ወረቐት ምስክርን ድሕሪ ምዕዳል ኣብ ዘስማዓቶ መደረ ምህናፅ ሃገርን ሕብረተሰብን ብቐንዱ ምህናፅ ፍልጠትን ጥበብን ዝዓጠቐ ምዕቡል ሰብ ብምዃኑ መንግስቲ ኤርትራ ነዚ ብዓንትኡ ተገንዚቡ ኣብ ምምዕባል ዓቕሚ ሰብ ገዚፍ ወፍሪ እናገበረ ይሰርሓሉ ከም ዘሎ ብምጥቃስ ኣብ መላእ ሃገር ተዘርጊሐን ዘለዋ ፍልጠት ሞያታትን ጥበብን ዘስንቓት ትካላት ትምህርቲ ናይ ዝመርኣያ ከም ዝኾና ኣነፂራ። ሚኒስተር ኣሚና ኣስዒባ ነቲ ከም ፖሊሲ ተታሒዙ ዝስራሓሉ ዘሎ ብቑዕን ብሉፅን ጥዕናዊ ኣገልግሎት ንምርግጋጽ ንስልጠናን ምምዕባል ሰብኣዊ ዓቕምን ዓብ ቆላሕተን ኣተኩሮን ብምሃቡ ድሮ 7 ኣብያተ ትምህርትን ኮሌጃትን ጥዕናዊ ትምህርቲ ይህባ ከም ዘሎ ኣብሪሃ። ተሓጋጋዚ ዲን ኮሌጅ ስነ ፍልጠት ጥዕና ኣስመራ ፕሮፌሰር ብርሃነ ግርማይ ብወገኑ እቲ ኮሌጅ ብቑዕ ፍልጠት ሞያዊ ዓቕምን ቁኑዕ ስነ ምግባርን ዝዓጠቐ ኣድማዒ በዓል ሞያ ጥዕና ብምፍራይ ጥዕና ሕብረተሰብና ኣብ ምውሓስ ዝገብሮ ዘሎ ኣበርክቶ ብቐሊሉ ዝጥመት ከም ዘይኮነ ኣብሪሁ። እቲ ኮሌጅ ኣብዚ እዋን እዚ 9 ናይ ዲግሪ 7 ድማ ናይ ዲፕሎማ መደባት ሒዙ ዝስርሑ የሰላስል ከም ዘሎ ዝጠቐሰ ፕሮፌሰር ብርሃነ ምስ ኮሌጃት ዝተፈላለየ ሃገራት ዝምድናታት ብምፍጣር ኣብ ምዕባል ዓቕሚ ሰብ ልዑል ተራ ይፅዋት ከም ዘሎ ገሊጹ። ወኪል ተመረቕቲ ብወገናት ጥጡሕ ባይታ ፈጢሮም ብነፃ ንዘምሃርዎም መንግስትን ሕብረተሰብን ድሕሪ ምምስጋን ኣብ ዝተመደቦ ስራሕ ብቕንዕናን ትጋህትን ክሰርሑ ድልዋት ምህላዎም ኣረጋጊጻ። ኣብ 2005 ዝተመስረተ ኮሌጅ ስነ ፍልጠት ጥዕና ኣስመራ ዛጊት 1690 ተምሃሮ ብዝተፈላለየ ዓውድታት ብዲግሪ ዲፕሎማን ከመረቕ እንከሎ ካብዚኦም 18 ብደረጃ ማስተርስ ተመረቑ እዮም። ቤት ምኽሪ እዋናዊ ጠለባት ህዝቢ ኣለልዩ ሕጹጽ ፍታሕ ኣብ ምንዳይን ተሳትፎ ህዝቢ ኣብ ልምዓታዊ መደባት ኣብ ምዕዛዝን ዘለዎ ኣበርክቶ ብቐሊል ከም ዘይጥመት ኣመሓዳሪት ዞባ ሰሜናዊ ቀይሕ ባሕሪ ወይዘሮ ጽጌረዳ ወልደ ገርግስ ብ10 ሓምለ ምስ ኣባላት ቤት ምኽሪ ከተማ ባፅዕ ኣብ ዘካየዶ ተርክብ ገሊጻ። ውህድ ጽፉፍ ስሉጥን ብሉጽን ምሕደራ ንምርግጋጽ ኣባላት ቤት ምኽሪ ረዚን ሓላፍነት ተሰኪሞም ከም ዘለዉ ዝጠቐሰት ወይዘሮ ጽጌረዳ ኩነታት ህዝቢ ብቐረባ ብምክታልን ጠለባቱ ከከም ቀዳምነቱ ፍታሕ ከም ዝረከብ ምግባር ንዝያዳ ስራሕን ዝበረኸ ውፅኢትን ደረኽ ጽልዋ ከም ዘለዎ ኣብሪሃም። እቲ ቤት ምኽሪ ካብ ኩሉ ክፋል ሕብረተሰብ ብዝተዋፅኡ ዜጋታት ዝቖመ ብምዃኑ ኣብ ማሕበረ ቁጠባዊ ምዕባለታ ከተማ ዝህልዎ እወታዊ ድርኺት ብቐሊል ከም ዘይግመት ዝሓበረት ወይዘሮ ጽጌረዳ ዝምድና ህዝብን ምሕደራትን ኣብ ምሕያል ከምኡውን ኣገደስቲ ጉዳያት ህዝቢ ብምስማዕ ቁልጡፍ ውሳኔታት ኣብ ምሃብ ደረኸ ተራ ክጻወት ዘለዎ እምነት ገሊጻ። ኣመሓዳሪት ዞባ ሰሜናዊ ቀይሕ ባሕሪ ወይዘሮ ጽጌረዳ ወልደ ገርግስ ኣብ መወዳእታ ምምሕዳራት ነቲ ብቤት ምኽሪ ዝቐርብ ጠለባት ከከም ኣገዳስነቱ ብምጥማት ከተግብርዎ ብምልባው ምምሕዳር ዞባ ኣብ ጎኖም ከም ዘሎ ኣረጋጊጻትሎም። ተሳተፍቲ ብወገኖም ብዝተፈላለየ ምኽንያታት ክነጥፍ ዘይጸንሐ ቤት ምኽሪ ቀዳማይ ዳግሚ ከይቆመ ስርሑ ብምጅማሩ ሓጎሶም ብምግላጽ ኣብ መንጎኦምን ኣብ መንጎ ህዝብን ዝህሉ ምትእምማን ንኽብርኽ ዝቐረቡ መሰረታውያን ጠለባት ብዝምልከቶም ኣካላት ቁልጡፍ ፍታሕ ክወሃቦም ኣዘኻኺሮም። 27 ኣባላት ዘለዎ ቤት ምኽሪ ከተማ ባፅዕ ብ14 ጉንበት 2014 ዳግማይ ከም ዝቖመ ይፍለጥ። ሕማም ዓሶ ንምቁፅጻርን ናብ ዝተሓተ ደረጃኡ ንምውራድን ዝካየድ ጻዕሪ ዝበለጸ ውፅኢት ዝርከቦ ኣፍልጦ ሕብረተሰብ ምስ ዝብርኽ ከም ዝኾነ ኣብ ጨንፈር ሚኒስትሪ ጥዕና ዞባ ዓንሰባ ሓላፊ ምክልኻል ዓሶ ኣቶ ኪሮስ ሰረቐ ሓቢሮም። ንኤሪና ኣብ ዝሃቦ ሓበሬታ ኣቶ ኪሮስ ሕማም ዓሶ ንምቁፅጻር 3 ስትራቴጂያዊ ውጥናት ተዳልዩ ካብ 2000 ክሳብ 2014 ዝተዘርግሐን ደረጃ ብደረጃ ዝትግበርን መደባት ወፂኡ ክስራሓሉ ከም ዝጸንሐ ብምምልካት ኣብዚ እዋን እዚ ኣብቲ ዞባ 99 ሚእታዊት ተርእዮ ናይቲ ሕማም ኣብ ትሕቲ ምቁፅጻር ኣትዩ ንምጥፍኡ ጻዕርታት ይካየድ ከም ዘሎ ኣብሪሁ። ሓደ ሕሙም መርመራ ገይሩ ሕማም ዓሶ ከም ዘለዎ እንተተረጋጊጹ ኣብ ውሽጢ 24 ሰዓታት ኣብ ዘሎ ግዜ ክሕከም ይግብኦ ዝበለ ኣቶ ኪሮስ ብቐዳምነት ህይወቱ ንኸድሕን በቲ ካልእ ድማ ንኻልኦት ንኸይልክም ህፁፅ ሕክምናዊ ረድኤት ክረክብ መኺሩ። ኣብ ዓሳው ከባቢታት ዝነብር ህዝቢ ናምስያ ከም ዝጥቀም ጣንጡ ዝፋርያሉ የቕሬታ ዕቋር ማያትን ጎዳጉድን ከም ዝደፍንን ፅሬት ከባቢ ከም ዘካይድን ከምኡውን ህዝቢ ኣፍልጥዎ ኣብቲ ሕማም ንምብራኽ ኣብ ምክልኻል ዓሶ ተሳትፍኡ ከም ዝዓዝዝ ብምግባር ካብቲ ብሰፊሑ ዝጥቀሙሉ ሜላታት ምክልኻል ሕማም ዓሶ ምዃኑ ድማ ረድዩ። ምዝርጋሕ ትካላት ጥዕና ዓቕሚ ኣባላት ንምብራኽ በብእዋኑ ስልጠናታት ምሃብ ወኪል ጥዕና ዓዲ ኣሰልጢንካ ዓሶ ኣብ ምፍዋስ ከም ዝነጥፉ ምግባር ኣብ ነፍሲ ወከፍ ዓሳው
عدتات نبرة أديتات دما كبابي أنه قطع صرا مئنتي حانت الدن 10 سدرا بيتات كم تكاتات تغيرو يسرح له كم زلو حبراتو كيروس زاغيت لعلي 4500 أديتاتن 250 وكلت تعنا عدن قبو سلطانات وهايبوم أبسرح توافيرم كم زلو أغنزيبون مدبر فلسفة بيت تمرت حرشان تكنيكن حجاز طلبات نايتي كبابي أملأن مدربادنت أب متكاتن لعلا بركتو يقبر كم زلو حلفتا بيت مرتي حاو قبر يسوس هبت قليتهم نيرينا بزهبا حبريتا حاو قبر يسوس عند علامة نايتي مدبر فلسي نتا بيت تمرت مقرب نتمهارم ممهارز خون أسكلت مربح كبابي ملمع نسرح عدلات مفتقرن كالئن مخانو بمتقاس أبتي مدبر فلسي استفلالي فراتات ميم جانا قدام ستن كالئن زركبو كساب 5,000 فلسطات كم زفلسن نملأ هجر كم زلأخن أبريهم بستقبرت عري حانت تحت بايتاو ماي اتهبت من ديغان لعلي 30 متر عمقت زلوان شوعت عيلاتاتن تواديدن سلازلوا صقم ماي كم زي يله بمحبار دما ابكاب ام صقمات ماي صنحن عدتات عدو ودك عدو عاوتن قال كفال نبرتا اونجلن بمتحبار نايتا بيت تمرتي فتح كم تقبرلن انصيرم أما حداريت نؤزوبا حجاز وزراء أمن حجب وجنا نبرتي نايت نؤزوبا كابتا بيت مرتي قرب أحملتن فراتاتن صبان وصيتون كمول فلسفات برتع وجا يرخبوا أبرس مهلاهم ناي شغلات عدلاتون كم زفتر لهم أرديام أما دبر فلس بيت مرتي حرشان تكنيكن حجاز سرح زلوا وزراء شنهت تسفى برهنن وزراء ترحاس حمدن أبزها بوريتو أبتي مدبر فلسي تقاطيران سرح بمجمارن دك أن بزقباء كم هران منا برأن كم حيشان كم زحجزن قليتان نبرت كتما غردتا بكبابيوم السلاسل لمعاتاو مدبات بحافشان نمعبالي كتومم قدام نزهب ما تتو نتفتات دما بفلاي نمعوات ودابي ما حيو لما كاباتهم زحتت كمالو مخانو ما بزكايدو أخيبا الرقاقيتهم نساتا ما سعيبا ما قديمهم زكايدو استفلالي ما تتو نتفتات بمعبالي كبابيوم من نوابرو أمن وتاو تراكم زنوارو بمزكار نزبالة صوتيت ودابي ما حيلهم كساتفو مخانو بمملكات عم حادرت كبابي حزبي أب موداب تزون حم تراك عزوز الزخاخيرهم أما حدار نزبع غرداتو تخل برهان قبر والدا بزهاب حبريتا زوتن لمعاتو مدبات بزينا حزب تساتف النت كعوت كم زي كل بمحبار زاقيت نسترعي تساتفو حزبي بمسقان بمتعي بزحايلة ودابي كغتصل تصويعون